ናይ ሎሚ ኣርእስትና ብዛዕባ ብጣዕሚ ኣሸገርቲ ዝኾኑ ሰባት ክነዕልል ኢና። ኣስተውዒልኩም እንተኾይንኩም ኣብ ዙርያና ብዙሕ ዓይነት ኣሸጋሪ ጠባይ ዘለዎም ሰባት ኣለዉ። ገሊኦም ናትካ ኣእምሮን ስምዒትን ክቆጻጸሩ ይደልዩ። ኣስተውዒልኩም እንተኾይንኩም ደስ ኢልዎም ክዕልሉኻ ይጸንሑ ምሽ? ሽዑ ንጽባሒቱ ምስ ትረኽቦም ተቐይሮም ጸንሑ። ገጽ ይኸልኡኻ፣ ንዓኻ ድማ ይገርመካ። እንታይ እየ ገይረ? እንታይ እየ በዲለዮ? ድማ ትብል። ከም በደለኛ ስኽፍክፍ ይብለካ። ናታቶም ስምዒት ብዝተቐየረ ግዜ ናትካ ስምዒት እውን ይቀያየር። እዚ እንታይ መሲሉካ? ተቖጻጺሮምኻ ኣለዉ ማለት እዩ። ገለ ገሊኦም ድማ እቲ ጌጋ ናታቶም እንከሎ ንስኻ ይቕረ ንኽትብለሎም ይጽበዩኻ። በቃ ኣነ እየ ተጋግየ ከም እትብል ይገብሩኻ። ሓደ ሓደ ድማ ኣብ ህይወትካ ተዋስኦ ይሰርሑ። በቃ ኣይርድኡኻን እዮም፣ ይጻወቱልካ፣ ብስምዒትካ ይላገጹ፣ ብዝተፈላለየ መልክዑ ከሸግሩኻ ይኽእሉ። እዞም ሰባት እዚኦም ኣብ ህይወትካ ሓንሳብ ጥራይ ኣይኮኑን ዘጓንፉኻ። ኣብ ዙርያኻ ዘለዉ ክኾኑ ይኽእሉ እዮም። ኣብ ስራሕካ መሳርሕትኻ፣ ሓለቓኻ ወይ ከኣ የዕሩኽትኻ ክኾኑ ይኽእሉ። ወይ ከኣ ቤተሰብካ ወይ ከኣ ብፍቕሪ ብሓዳር ትቐርቦም ሰባት ክኾኑ ይኽእሉ። ኣሸገርቲ ሰባት ከም ኣብ ጫማ ዝኣትዉ ጸጸር እዮም ዝኾኑ። ናብ ገዛኻ ንኽትምለስ ደስ ኣይብለካን። ናብራ ዓጽዓጽ ይብለካ ብሰንኮም ማለት እዩ። ኣሸገርቲ ስለ ዝኾኑ ብዛዕባኦም ብዙሕ ትሓስብ። እንታይ ተገበርኩ ይሓይሽ ድማ ትብል። ብዛዕባ ጽባሕ፣ ብዛዕባ መጻኢኻ ክትሓስበሉ ዝግብኣካ ግዜ ብዛዕባኦም ክትሓስብ ግዜኻ ኣባኺንካ፣ ህይወትካ ድማ ይቆጻጸሩኻ። ሕልምኻ ንኸይዓቢ ይገብሩኻ። ኣእምሮኻ ይጻወትሉ ማለት እዩ። እንታይ ይሓይሽ? ኣሸገርቲ ሰባት ጸገም እዮም። እቲ ዝሓይሽ ንዓኣቶም ምቕያር፣ ተዘይክኢልካ ድማ ምስኣቶም ብጥበብ ምንባር እዩ። ከመይ ተልኩምኒ፣ ብጣዕሚ ቀለልቲ ዝኾኑ ኣብ ህይወት ንምትግባር ዝጥዕሙ ሸሞንተ መፍትሒታት ከካፍለኩም እየ። ቅድሚኡ ግን ናብዚ ቻነል ሓደሽቲ ዘለኹም ሳብስክራይብ ግበሩ ኢኹም። እቲ በብግዜኡ ዝፍንወልኩም ቪድዮታት ድማ ብቐሊሉ መታን ክትረኽብዎ ነታ ናይ ቃጭል ምልክት ጠውቕዋ ኢኹም። ንትገብሩለይ ምትሕብባራት ኣቐዲመ እንዳመስገንኩ ናብቲ መደብ ክወስደኩም። መጀመርያ ንዓኣቶም ንምሕጓስ ምጽዓር ኣቋርጽ። ንኣሸገርቲ ሰባት ክተሐጉስ ምጽዓር ናታቶም ድሌት ስለ ዘይውዳእ ኣይከኣልን እዩ። ንስኻ ድማ ብዙሕ ዋጋታት ኢኻ ትከፍል። ግዜኻ፣ ጉልበትካ፣ ገንዘብካ ኩሉ ኢኻ ተባኽን። ወላ እውን ንዕኦም ኢልካ ተገበርካዮ ቀልጢፎም ኣይዓግቡን እዮም። ኣብ ከምዚ ኩነታት ንስኻ ነብስኻ ተስእና፣ ኣብ ገዛእ ርእስኻ ኣይተድህብን። ንሰብ ኢልካ ምንባር ጥራሕ ይኸውን ዕጫኻ። ኣብ መወዳእታ ከም ፈረስ ይጋርቡኻ ማለት እዩ። ብናታቶም መንገዲ ጥራሕ ትኸይድ። ስለዚ ንዓኣቶም ንምሕጓስ ምጽዓርካ ክተቋርጽ ኣለካ። ናብ ነብስኻ ተመለስ። ንዓይ እንታይ እዩ ዘሐጉሰኒ በል። ኣነ እንታይ እየ ክገብር ዘለኒ በል። ሽዑ ኣተኩረኻ ናብ ገዛእ ርእስኻ ምስ ዝኸውን፣ እንታይ ረኺቡ ደኣሉ ተቐይሩ፣ ሓይሉ ኢሎም ጠባዮም ከመዓራርዩ ይጅምሩ። ተዘይኮይኑ ግን ንስኻ ጥዑይ ሰብ ስለ ዝኾንካ ናታቶም ድሌት ክትብል ዋጋ ትኸፍል ተኾይንካ፣ ንዓታቶም ክተሐጉስ ትጽዕር ተኾይንካ፣ ከም ባምቡላ እዮም ዝጻወቱልካ። ስለዚ ንዓኣቶም ንምሕጓስ ጻዕርኻ ኣቋርጽ ኢኻ። ኣሸገርቲ ሰባት ኣይዓግቡን እዮም። ካልኣይ፣ ንዓኣቶም ንምቕያር ኣይትፈትን። ተኽኢልካ ኣብ መጀመርያ ዘይትፈትዎ ጠባዮም ንገሮም። ክትነግሮም ከለኻ ግን መብዛሕትኦም ክኣምኑ ኣይደልዩን እዮም። ኣነ ከምኡ ዓይነት ጠባይ የብለይን፣ ሱቕ ኢልካ ኢኻ ከምኡ ትብል ዘለኻ፣ ኣይትጋገ ኢሎም ይካትዑ። ስለዚ ንዕኦም ንምቕያር ኣይትፈትን። እንታይ መሲልካ፣ ሓደ ሰብ ተዘይደልዩ ናትካ ምኽሪ ብፍጹም ኣይክቕበለካን እዩ። ኣይትቕይሮምን ኢኻ። ዘይደሊ ሰብ ኣይትቕይሮን ኢኻ። ስለዚ ንሳቶም ክሳብ ዝቕየሩ ትጽበ ተኾይንካ ድማ ክትኣርግ ኢኻ። ንዓታቶም ኣይትቕይሮምን ኢኻ። እንታይ ደኣ ንስኻ ኢኻ ክትቅየር ዘለካ። ኣብ ህይወት ሓደ ወሳኒ ነገር ምፍላጥ ኣለካ። ክትቅይሮም ዘይትኽእል ነገራት ክትቅበሎም ኣለካ። ክትቅይሮም እትኽእል ነገራት ግን ከም ትቕይሮም እመን። ንኣብነት፣ ካብ ሰማይ ዝወርድ ማይ ደው ክተብሎ ኣይትኽእልን። ስለዚ ምቕባል ጥራሕ እዩ ዘለካ። ካብኡ ግን ማይ ከይሃርመካ ጽላል ክትጥቀም ትኽእል ኢኻ። ርኢኻ፣ ናይ ሰባት ጠባይ ብዘይ ድሌቶም ክትቅይር ኣይትኽእልን። ክትቅይሮ ትኽእል ናትካ ጠባይ እዩ። ንዖም ክትቅይሮም ኣይትፈትን። ኣሸገርቲ ሰባት ተዘይደልዮም ክትቅይሮም ኣይትኽእልን ኢኻ። ሳልሳይ፣ ብእኦም ኣይትሕዘን፣ እንታይ ደኣ ደንግጸሎም። ኣሸገርቲ ሰባት ብዙሕ ግዜ ጌጋኦም ኣይኣምኑን እዮም። እንታይ ደኣ ጌጋ ንስኻ ከም ዝፈጸምካ ገይሮም እዮም ዝነግሩኻ። ናይ ዝተጋገየ ሰብ ስምዒት ከም ዝስምዓካ ይገብሩኻ። ክንዲ ሓርማዝ ዝኸውን ጌጋ ናቶም ገዲፎም፣ ክንዲ ፍረ ጣፍ ትኸውን ጌጋ ናትካ ክትንትኑልካን ከብርሁልካን ይውዕሉ። ሽዑ ንስኻ ሰብ ንምንታይ እዩ ዘይፈትወኒ፣ ንምንታይ እዩ ዝጻረፈኒ፣ ንምንታይ እዩ ዝነቕፈኒ ኢልካ ስምዒታዊ ክትከውን የብልካን። ምሕዛን የብልካን፣ ክትጉዳእ የብልካን። እንታይ ደኣ ንዕኦም ሕዘነሎም ደኣ እምበር። ሰብ እኮ ዘለዎ እዩ ዝህብ። ንሳቶም ናትካ ጎደሎ ዝረኣዮም ውሽጦም ጎደሎ ስለ ዘለዎም እዩ። ስለዚ ዝወሃብ የብሎምን። ናትካ ጌጋ ዝረኣዮም ንዓታቶም ናይ ጌጋ ስምዒት ስለ ዝተቖጻጸሮም እዩ። ኣብ ውሽጦም ዘሎ ስምዒቶም እዩ ዘንጸባርቖ። ርእሰ ምትሓት ስለ ዝስምዖም ንዓኻ እውን ርእሰ ምትሓት ከም ዝስምዓካ ገብሩኻ። ሰብ ዘይብሉ ኣይህብን እዩ። ክልተ ጎረባብቲ እዮም። እቲ ሓደ ማዕጾኡ ክፍት ምስ ኣበለ ኣብ ኣፍ ደጊኡ ጓሓፍ ተጓሒፉ ጸንሖ። ሓዚኑ ተባሳጩ፣ መቸም ጎረቤቱ ከም ዝጓሓፈሉ ይፈልጥ እዩ። ሓሪቑ ግን ዋላ ሓደ ኣይገበረን። ነቲ ጓሓፍ ሓፊሱ እልይ ኣቢሉ ኣብ ሓደ ጸግዒ ኣቐመጦ። ሽዑ ገዝኡ ኣትዩ ጽቡቕ መግቢ ከሺኑ እቲ መግቢ ናብቲ ኣፍ ደገ ናይ ጎረቤቱ ኣቐሚጥዎ ተመልሰ። ነዚ ዝረኣየ ካልእ ጎረቤት ብጣዕሚ ገሪምዎ ይመጽእ እሞ፣ ንሱ ኣብ ኣፍ ደጌኻ መጺኡ ጓሓፍ ጉሒፍልካ፣ ንስኻ ግን ተመሊስካስ መግቢ ኣብ ኣፍ ደጊኡ ገዲፍካሉ፣ እንታይ ኢኻ ጌርካ? እንታይ ኢኻ ሓሲብካ? በሎ። ሽዑ እቲ ጎረቤት እንታይ ኢሉ መሲልኩም? ሰብ እኮ ዘለዎ እዩ ዝህብ በሎ። ርኢኹም? እቲ ሰብ ጓሓፍ ዝሃቦ ኣብ ውሽጡ ጓሓፍ ስለ ዘሎ እዩ። ስለዚ ንስኻ ኸኣ ሰባት ኣብ ህይወትካ ጓሓፍ ክጉሕፉ ክፍትኑ ከለዉ ኣይትሓዘሎም፣ እንታይ ደኣ ሕዘነሎም። ኣብ ውሽጦም ዘሎ ሕማቕ እዩ። ንዓኻ ሕማቕ ክዛረቡኻ፣ ክጻረፉ ዝገብሮም ኣብ ውሽጦም ዝደጋገም ጸርፊ ስለ ዝኾነ እዩ። ኣይትሕዘን፣ ሕዘነሎም እምበር። ራብዓይ ከኣ እምቢ ማለት ተለማመድ። ምቾት ዘይህቡኻ ኣሸገርቲ ሰባት እንተገዲዶምኻ እምቢ በል። ኣይገብርን እየ በል። ኣይኣምነሉን እየ፣ ኣይገብርን እየ በል። እንታይ መሲልኩም? ናይ መጀመርያ ሰሙን እምቢ ምስ በልካ እንታይ ሓሲቡ ኢሎም ክወቕሱኻ፣ ክጻረፉኻ ይኽእሉ እዮም። ንስኻ ንባዕልኻ ትጠራጠር፣ ቂር ክብለካ ይኽእል እዩ። ኣይ ንምንታይ እምቢ ኢለ ክትብል ትኽእል ኢኻ። መጀመርያ ሰሙን ኩሉ ግዜ ዘሸግር እዩ ዝኸውን። ድሕሪኡ ግን ኩሉ ግዜ እምቢ ምባል ምስ ጀመርካ ንሳቶም ንዓኻ ምኽባር ይጅምሩ ማለት እዩ። ርኢኻ፣ ኣነ ዝኣምነሉ ጥራሕ እየ ዝገብር፣ ዘይኣምነሉ ኣይገብርን እየ እንተኢልካ፣ ንሳቶም ዝበሉኒ ኩሉ ኣይገብርን ምባል ምስ ትጅምር ምክብባር ይጅምሩ ማለት እዩ። ሰባት ንዓኻ ከኽብሩኻ ዝጅምሩ ዶብካ ምስ ዝፈልጥዎ እዮም። ኣብዚ ይሰማማዕ፣ ኣብዚ ግን ኣይሰማማዕን ምባል ምስ ትጅምር እዩ። ተዘይኮይኑ ንኹሉ ሓራይ ትብል ተኾይንካ ክትነዓቕ ኢኻ። ስለዚ እምቢ ምባል ክትለማመድ ኣለካ። ኣሸገርቲ ሰባት ማናጅ እትገብሮም ንዘይኣመንካሉ እምቢ ምስ ትብሎም እዩ። ሓምሻይ፣ ንነብስኻ እትህባ ቦታ ልዕል ኣብሎ። እንታይ መሲልኩም? ንስኻ ንነብስኻ እትህቦ ቦታ ሪኦም ድሕሪኡ ሰባት ብኡ እዮም ዝእንግዱኻ። ንስኻ ንባዕልኻ ብጣዕሚ ተኽብራ፣ ዓቢ ቦታ ይግብኣኒ ኢልካ ሓሲብካ ብተግባር ትነብር ተኾይንካ ሰባት ተኽብሩኻ። ክብረትካ ወላ ሓደ ይመጸካን እዩ። ንስኻ ንባዕልኻ፣ ንስኻ ንነብስኻ እትህባ ክብረት ሪኦም እዮም። ነብስኻ እንተንዒቕካያ፣ ኣትሕት ኣትሕት ተቢልካያ፣ ኣትሕት ከብሉኻ እዮም። ቦታ ኣይክህቡኻን እዮም። እቲ ዝገርመኩም፣ እዞም ኣሸገርቲ ሰባት ንኹሉ ሰብ ኣየሸግርዎን እዮም። ዘሸግርዎ ሰብ ይመርጹ እዮም። ግደፍ ቆልዓ እኳ፣ ህጻናት ከማን ንመን ከም ዘሸግርዎ ፈልዮም ይፈልጡ እዮም። ቆልዓ ንኹሉ ኣየሸግሮን እዩ። ኣዲኡ ብጣዕሚ ተሓንቅቖ፣ ተቕብጦ ተኾይና፣ ኣብ ቅድሚኣ እዩ ከምኡ ዝገብር። ኣብ ቅድሚ ኣቦኡ ጽውግ ስለ ዝብለሉ፣ ስነ ስርዓት ይገብር። ርኢኹም? ቆልዓ ከማን ነዚ ይፈልጥ እዩ። ቆልዓ ከማን እኮ ብጥበብ እዩ ዝነብር። ኣብ ቅድሚ ኣዲኡ ይቐብጥ፣ ኣብ ቅድሚ ኣቦኡ ኸኣ ስነ ስርዓት ይገብር። ኣሸገርቲ ሰባት ድማ ካብ ቆልዑት ንላዕሊ ዝበሰሉ እዮም። ስለዚ ንመን የሸግሩ፣ ምስ መንከ ስነ ስርዓት ገይሮም ክነብሩ ከም ዝኽእሉ ይፈልጡ እዮም። ንስኻ ሰባት እንታይ ክብሉኒ እዮም ትብል ተኾይንካ፣ ድኹም ጎኒ ተርኢ ተኾይንካ፣ ብድኹም ጎንኻ እዮም ዝመጹኻ፣ ይጥቀሙልካ ማለት እዩ። ርኢኹም? ነብስኻ እንተኽቢርካያ ድማ ንሳቶም ተመሊሶም የኽብሩኻ ማለት እዩ። ኣሸገርቲ ሰባት ተለዋወጥቲ እዮም። በቃ ምስ ኩነታትካ ይቀያየሩ። ነብስኻ እንተኽቢርካያ የኽብሩኻ፣ ነብስኻ እንተሕሲርካያ የሕስሩኻ። ስለዚ ንነብስኻ እትህቦ ቦታ ልዕል ክብል ኣለዎ። ሻድሻይ፣ ምስኦም እተሕልፎ ግዜ ቀንስ። ካብ ህይወትካ ቆሪጽካ ክትድርብዮ ዘለካ ነገር ተሎ፣ ነዞም ኣሸገርቲ ሰባት ቆሪጽካ ደርብዮም። ምኽንያቱ ንህይወትካ መርዛማት እዮም። እናመዝመዙ ሓደ መዓልቲ ጉድኣት ከውርዱልካ እዮም። ሕርቃን፣ ብብስጭት ክትሓምም ትኽእል ኢኻ። ኩሉ ግዜ ብኣታቶም ምስ ትከላበት ኣብ ህይወት ድሕሪት ከትርፉኻ እዮም። ስለዚ ተኽኢልካ ካብ ህይወትካ ኣውጻዮም። ተዘይኮይኑ ኣብ ህይወትካ ናይ ግድን ክህልዉ ተኾይኖም ግን ምስኣቶም ተሕልፎ ግዜ ነኪ። ካብ ሰላምታ ዝሰገረ ርክብ ኣይሃልኻ። ኣብ ስራሕ ተኾይኑ ንነብስኻ ቢዚ ግበራ፣ ናባኻ ከይመጹ ግበሮም ኢኻ። ኣብ ገዛ ወይ ድማ ኣብ ካልእ ቦታ ተኾይኑ ንኣእምሮኻ ቢዚ ግበሮ። ኣእምሮኻ ናጻ ምስ ዝኸውን፣ ስራሕ ምስ ዘይህልወካ ናይዞም ሰባት መጻወቲ ትኸውን። ሸይጣን እኳ ዝጻወተልካ ስራሕ ምስ ዘይህልወካ እዩ። ነብስኻ ቢዚ ተጌርካያ፣ ተንብብ፣ ትሰርሕ ተኾይንካ ነዞም ሰባት እዚኦም ግዜ የብልካን። ስለዚ ኣርሒቕካዮም ኣለኻ ማለት እዩ። ሽዑ ኣሸገርቲ ሰባት ብቐሊሉ ንህይወትካ የባላሽዎም። ምስኣቶም ተሕልፎ ግዜ ምንካይ ኣለካ። ሻብዓይ፣ ብጣዕሚ ወሳኒ ዝኾነ፣ ብፍላይ ኣሸገርቲ ሰባት ምልዋጥ ምቕያር ተደሊኻ ካብ ስምዒት ርግኣት ምውጻእ የብልካን። እንታይ ማለት መሲልኩም? ብቐሊሉ ብዝዓበየን ብዝነኣሰን ስምዒታዊ ትኸውን ተኾይንካ ህይወት ብጣዕሚ ክተጸግመካ። እዞም ሰባት እዚኦም መጻወቲ እዮም ዝገብሩኻ። ስለዚ ስምዒትካ ምቁጽጻር ኣለካ። መቸም ሃመማ እኮ እሽ ክትብሎ ሽጉጥ ኣይተውጽእን ኢኻ። ሓደ ሓደ ግዜ ብስቕታ እተሕልፎም እዋናት ክህልዉ ኣለዎም። ዝገበሩ ተገበሩ፣ ስምዒትካ ብሓንሳብ ተዘይተቐያይሩ ተመሊሶም ንዓኻ ከኽብሩኻ ይጅምሩ። ብጣዕሚ ኣሸገርቲ ሰባት ምስ ርጉኣት ሰባት ምስ ዝኾኑ ንሳቶም ተመሊሶም ምቕያር ይጅምሩ። መጀመርያ ንውሽጦም ይርእዩ፣ መሊሶም ንዓኻ ይርእዩ እሞ ርጉእ ሰብ ይብሉኻ። ኣነ እየ ጸገም ዘለኒ፣ ኣነ እየ ሕማቕ ሰብ ክብሉ ይጅምሩ። ንነብሶም ይዕዘቡ። ድሕሪኡ ድማ ናትካ ርግኣት ስለ ዝፈትውዎ ክቕየሩ ይጅምሩ። ንነብሶም ክቆጻጸርዎ ይጅምሩ። ርኢኻ ግን ንስኻ ብዝዓበየን ብዝነኣሰን ስምዒታዊ ተዘይኮንካ መዘናግዒኦም መጻወቲኦም ኣይትኸውንን። ክትሓርቕ እንከለኻ ብጣዕሚ እዩ ደስ ዝብሎም። ስምዒታዊ ምስ ትኸውን፣ ምስ ትሓርቕ። ከምኡ ድማ ንሳቶም ስምዒቱ ረቂቕ ስለ ዝኾነ እምበር ኣነ ዶ እንታይ ገይረዮ እየ ኢሎም ንነብሶም ሓራ የውጹ። እንተ ተረጋጊእካ ርጉኣት ትገብሮም። ንሱ እኮ ብሱል እዩ፣ ኣነ እየ ጸገም ዘለኒ ኢሎም ምቕያር ይጅምሩ። ካብ ስምዒት ምውጻእ የብልካን፣ ርጉእ ምዃን ኣለካ። ሻምናይን ናይ መወዳእታን ኣሸገርቲ ሰባት ምቕያር፣ ምልዋጥ እትኽእለሉ መንገዲ ሓጎስካ ካብ ደገ ኣይትድለዮ። ሰባት ሕማቕ ክገብሩና፣ ክብድሉና ከለዉ ስምዒትና ሓፍ ለጠቕ ዝብል ተኾይኑ ፈጺምና ሕጉሳት ኣይንኸውን ኢና። ፈጣሪ ንዓይ እኹል እዩ ምባል ክንጅምር ኣለና። ግዳማዊ ነገራት ግዳማዊ ሓጎስ እዮም ዝህቡኻ። ሓቀኛ ሓጎስ ዘሎ ኣብ ውሽጥኻ እዩ። ንስኻ ውሽጥኻ ሕጉስ ክትከውን ኣለካ። ኣነ ፈጣሪ ስለ ዘለኒ ብጣዕሚ ሕጉስ እየ ምስ ትብል፣ ዓለም ክገላበጥ ውሽጥኻ ኣይክገላበጥን እዩ። ስኽም ትብል። ከምኡ እውን ውሽጣዊ ሓጎስካ ናብ ደጋዊ ምቕያር ይጅምር። ደጋዊ ኩነታትካ ይቕይሮ። ናትካ ሓጎስ ንሰባት ብጣዕሚ ይማርኾም። ናትካ ሓጎስ ንኻልኦት ሕጉሳት ሰባት ትስሕቦም፣ ናብ ህይወትካ ይውሕዙ። እዞም ኣሸገርቲ ሰባት ንሱ እኮ ሕጉስ እዩ፣ ከማኻ ክኾኑ ኢሎም ምቕያር ይጅምሩ። ሓደ ዓይነት ክንፊ ዘለዎም ኣዕዋፍ ብሓደ ይበሩ ይበሃል። ንስኻ ሕጉስ ምዃን ምስ ትጅምር፣ ሕጉሳት ሰባት ናብ ህይወትካ ምስሓብ ትጅምር። እቶም ኣሸገርቲ ሰባት እኳ ሕፍረት ይስምዖም፣ ንዓኻ ከሸግሩኻ ኣይደልዩን። ከምኡ እውን ሕጉሳት ክኾኑ ይደልዩ። ንስኻ ግን ውሽጣዊ ሰላም ስለ ዘለካ፣ ፈጣሪየይ እኹል እዩ ንዓይ ኢልካ ስለ ትሓስብ ርጉእ ትኸውን። ብዝዓበየ ብዝነኣሰ ኣይትርበሽን፣ ስምዒታዊ ኣይትኸውንን። ከምኡ እውን ነቶም ኣሸገርቲ ሰባት ትሓዝነሎም። ንሳቶም ናይ ምትሓት ስምዒት ስለ ዘለዎም እዮም እምበር ምሳይ ግላዊ ጸገም የብሎምን ትብል። ንሳቶም ጎደሎ ስለ ዘለዎም እዮም ናተይ ጎደሎ ዝርኢ ኢልካ ትሓዝነሎም። ልዕሊ እዚ እንታይ ጥበብ ኣሎ? ልዕሊ እዚ እንታይ ምስትውዓል ኣሎ? እንታይ ብስለት ኣሎ ኢልኩም ትሓስቡ? ውሽጣዊ ሓጎስ ምስ ዝህልወካ ንማንም ትበልጾ ኢኻ፣ ንማንም ትስዕሮ ኢኻ። ንምንታይ? ውሽጣዊ ሰላም ኣለካ። እምበኣር ዝኸበርኩም ተኸታተልቲ መደበይ፣ ክሳብ መወዳእታ ምሳይ ስለ ዝጸናሕኩም ብጣዕሚ እየ ዘመስግነኩም። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ፣ ኣኣብ ዘለኹሞ ሰሰናዩ ንዓኹም። ህይወትኩም ብንቕሓት ምርሕዋ።